ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 15 ሕዳር ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሓይልታት እስራኤል ናብቲ ዝዓበየ ሆስፒታል ቃዛ ኣልሺፋ ኣትዮም። ብሪጣንያ ሓተቲ ዑቕባ ናብ ሩዋንዳ ምግዓዝ ዘይሕጋዊ ክብል ቤት ፍርዲ ወሲኑ። ፕሬዚደንት ኤርትራ ኢሳያስ ኣፈወርቂ ኣብ ኣፍሪቃ ናይ ዘሎ ጸገማት ሕብረት ኣፍሪቃን ኢጋድን ሰፊሕ ቃለ መሕትት ኣካይዱ። ፖሊስ ጀርመን ኣብ ልዕሊ ስደተኛታት ሓተቲ ዑቕባ ገበናት ይፍጽም። ኣሜሪካ ኣብ ኢትዮጵያ ዘቋረጸቶ ዕደላ ሰብኣዊ ሓገዝ ክትጅምር ከም ዝኾነትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሓይልታት እስራኤል ናብቲ ዝዓበየ ሆስፒታል ቃዛ ኣልሺፋ ኣትዮም። እስራኤል ሰራዊት ኣብ ከተማ ቃዛ ኣብ ዝርከብ ሆስፒታል ኣልሺፋ ኣንጻር ሓማስ ስርሒት የካይድ ከም ዘሎ ገሊጻ። እቲ ዝዓበየ ሆስፒታል ቃዛ ኣልሺፋ ዳርጋ ናብ መቓብር ከም ዝተቐየረ ውድብ ጥዕና ዓለም ኣጠንቂቑ ምንባሩ ዝዝከር እዩ። ኣብ ውሽጥን ብደገን ናይቲ ሕክምና ሬሳታት ይእከቡ ከም ዘለውን ተሓቢሩ። ኣብ ውሽጢ እቲ ሆስፒታል ዝነበረ ናይ ዓይኒ ምስክር ታንክታትን ወታደራት ኮማንዶን ናብ ቀንዲ ክፍሊ ህጹጽ ረድኤት ክኣትዉ ከም ዝረኣየ ተዛሪቡ። እዚ ከምዚ ኢሉ እንከሎ፣ ኣሜሪካ ድማ ሕሙማት ግድን ክሕለዉ ከም ዝግባእ ብምጥቃስ፣ ኣብ ሆስፒታል ተኹሲ ክንርኢ ኣይንደልን ኢና ክትብል ኣጠንቂቓ። መንግስቲ ኣሜሪካ ሓማስ ኣብ ትሕቲ ሆስፒታል ኣልሺፋ ማእከል እዚ ኣለዉ ንዝብል ክሲ እስራኤል ዝድግፉ ሓበሬታ ስለያ ከም ዘለዋ ይገልጽ። ብሪጣንያ ሓተቲ ዑቕባ ናብ ሩዋንዳ ምግዓዝ ዘይሕጋዊ ክብል ቤት ፍርዲ ወሲኑ። ላዕለዋይ ቤት ፍርዲ ዓባይ ብሪጣንያ ነቲ ሓተቲ ዑቕባ ናብ ሩዋንዳ ንምስጋር ብመንግስቲ ዝወፀ ፖሊሲ ዘይሕጋዊ ምዃኑ ወሲኑ። መንግስቲ ሓተቲ ዑቕባ ናብ ምብራቕ ኣፍሪቃ ንምስዳድን ንኸይምለሱ ንምእጋድን ዝሓንጸጾ መደብ ብንኣሽቱ ጀላቡ ዝግበር ዘይሕጋዊ ምስጋር ንምዕጋት ዝዓለመ ምዃኑ ገሊጹ ነይሩ። ላዕለዋይ ቤት ፍርዲ ግን መንግስቲ ሩዋንዳ ነቶም ስደተኛታት ናብታ መጀመርታ ዝሃደሙላ ሃገር ክመልሶም ከም ዝኽእል ወሲኑ። እቲ ቤት ፍርዲ ነቶም ናብታ ሃገር ዝለኣኹ ሰባት ንሓደጋ ከቃልዕ ስለ ዝኽእል ሕግታት ሰብኣዊ መሰላት ዝጥሕስ ምዃኑ እዩ ገሊጹ። እቲ ዝለዓለ ላዕለዋይ ቤት ፍርዲ ዓባይ ብሪጣንያ ኣብ ወርሒ ሰነ ይግባይ ሰማዒ ቤት ፍርዲ እቲ ፖሊሲ ዘይሕጋዊ ምዃኑ ድሕሪ ምውሳኑ፣ መንግስቲ ኣብ ዘቕረቦ ይግባይ ውሳነ ክህብ እዩ ተሓቲቱ። እቲ ኣንጻር እቲ ፖሊሲ ዝቐርብ ሕጋዊ ጉዳይ ኣብ መትከል ስደተኛታት ናብ ሃገሮም ክምለሱ ዘይምግዳድ፣ ናን ሪፋውልመንት ማለት ሓደ ዑቕባ ሓታቲ ናብ ሃገሩ ምምላስ ኣብ ሓደጋ ዘእትዎ እንተኾይኑ፣ ናብ መበቆል ሃገሩ ክምለስ ከም ዘይብሉ ዝገልጽ መትከል ኮይኑ፣ ኣብ ሕጊ ሰብኣዊ መሰላት ዓባይ ብሪጣንያን ዓለም ለኻዊ ውዕላትን ዝተመሰረተ እዩ። ትካል ስደተኛታት ሕቡራት ሃገራት ሓተቲ ዑቕባ ኣብ ካልእ ሃገር መጽለልን ሓለዋን ዝሓተተ ሰብ እዩ ክብል ይገልጾ። ሕጋዊ መሰላት ስደተኛታት ከኣ ብኣህጉራዊ ሕጊ ሕልው እዩ። ይኹን እምበር፣ ሓደ ሓታቲ ዑቕባ ናይ ስደተኛ ቦታ ክወሃቦ ድዩ ኣይወሃቦን ዝውስና እተን ዝቕበልኦም ሃገራት እየን። ምስ ውሳነ ይግባይ ሰማዒ ቤት ፍርዲ ዝተሰማምዐ እቲ ላዕለዋይ ቤት ፍርዲ፣ መንግስቲ ሩዋንዳ ናብታ ሃገር ዝተሰዱ ሰባት ናብ ዘይውሑስ ቦታታት ከግዕዞም ከም ዝኽእል ንኣምን፣ እዚ ኸኣ ዓቢ ምኽንያት ከም ዘለዎ እዩ ዝገሊጹ። እቲ ኣብ ሚያዝያ 2022 ዝተኣወጀ ትልሚ ዑቕባ ሩዋንዳ ን5 ዓመታት ፈተነ ክግበረሉ ዝተኣመመ መስርሕ እዩ። እቲ መስርሕ መንግስቲ ብሪጣንያ ገለ ሓተቲ ዑቕባ ናብ ሩዋንዳ ክልእኾምን ኣብኡ ኸኣ ዑቕባ ክሓቱን ዝወሰኖ እዩ ነይሩ። እቶም ስደተኛታት ድማ ኣብ ሩዋንዳ ንኽጸንሑ እታ ሃገር ወረቐት ስደተኛ ክትህቦም ትጽቢት ተገይሩ ነይሩ እዩ። እንተዘይኮይኑ ብኻልእ ምኽንያት ኣብኡ ንምስፋር ከመልክቱ ወይ ድማ ኣብ ካልእ ውሑስ ሳልሳይ ሃገር ዑቕባ ክሓቱ እዩ ነይሩ እቲ ሓሳብ። መንግስቲ ብሪጣንያ እቲ ውጥን እተን ካብ ፈረንሳ ብመትረብ እንግሊዝ ዝሳገራ ንኣሽቱ ጀላቡ ገይሮም ብዘይሕጋዊ፣ ሓደገኛ ወይ ዘየድሊ ሜላታት ተጠቂሞም ናብ ዓዲ እንግሊዝ ንዝኣትዉ ሰባት ከም ዝዓገቶም ይገልጽ። ይኹን እምበር፣ ብሰነ 2023 ቤት ፍርዲ ይግባይ ነቲ ኣቐዲሙ ላዕለዋይ ቤት ፍርዲ ውጥን ሩዋንዳ ሕጋዊ ምዃኑ ዝሃቦ ውሳነ ኣፍሪስዎ። እቶም ደያኑ እታ ምብራቓዊት ኣፍሪቃዊት ሃገር ኣብ ስርዓት ዑቕባ ጉድለታት ስለ ዘለዋ፣ ገለ ሓተቲ ዑቕባ ናብ ዓዶም ክምለሱ ወይ ኣብኡ ምስርጣይ ከጋጥሞም ይኽእል እዩ ብምባል ውሕስቲ ሳልሰይቲ ሃገር ከም ዘይኮነት ወሲኖም። ቤት ፍርዲ ብሪጣንያ ሓተትቲ ናብ ሩዋንዳ ንምስጋር ዘውጽእ ውጥን ዘይሕጋዊ ክብል ድሕሪ ምውሳኑ መንግስቲ ይግባይ ኣቕሪቡ ነይሩ። መንግስቲ ብወገኑ እቲ ውሳነ ናብ ላዕለዋይ ቤት ፍርዲ ወሲዱ ክምጉቶ ጸኒሑ እዩ። ኣብ መወዳእታ ግን ላዕለዋይ ቤት ፍርዲ ዓባይ ብሪጣንያ እቲ ፖሊሲ ዘይሕጋዊ ምዃኑ ወሲኑ ይርከብ። ነቲ ፖሊሲ ክትግብር ሓያል ጻዕርታት ከተካይድ ዝጸንሐት ኣዘራራቢት ላዕለወይቲ ሚኒስትር ዝኾነት ጸሓፊት ክፍሊ ውሽጣዊ ጉዳያት ብሪጣንያ ሱዌላ ብሬቬማን ቅድሚ ብሶኒ ካብ መዝነታ ተሰናቢታ ኣላ። ቀዳማይ ሚኒስትር ሪሺ ሱናክ ኣብዚ ጉዳይ እዚ ስንፍና ከም ዘርኣዮን ካብ ስርሓ ድሕሪ ምብራራ ኣብ ዝወጸቶ ተሪር ነቐፌታ ብምረት ገሊጻ። ፕሬዚደንት ኢሳያስ ኣፈወርቂ ኣብ ኣፍሪቃ ናይ ዘሎ ጸገማት ሕብረት ኣፍሪቃ ኢጋድን ሰፊሕ ቃለ መሕትት ኣካይዱ። ኣብ ሃገራት ኣፍሪቃ ናይ ዘሎ ፖለቲካዊ፣ ቁጠባዊ ይኹን ማሕበራዊ ምንቁልቋል ተሓታቲ ሕብረት ኣፍሪቃን ኢጋድን ማሕበረኮም ቁጠባ ሃገራት ምዕራብ ኣፍሪቃ ወይ ከኣ ኤኮዋስን እዮም ክብል ፕሬዚደንት ኤርትራ ኣቶ ኢሳያስ ኣፈወርቂ ወቒሱ። ብ10 ሕዳር ኣብ ሪያድ ኣብ ዝተኻየደ ዋዕላ ስዑዲ ዓረብን ሃገራት ኣፍሪቃን ዝተሳተፈ ፕሬዚደንት ኢሳያስ ምስ ሻርቅ ኣል ኣውሰጥ ኣብ ዝገበሮ ቃለ መጠይቕ ንሕብረት ኣፍሪቃን ዞባውን ውድባትን ከይተወልዳ ዝሞታ እየን ክብል እዩ ገሊጽወን። እዘን ውድባት ብዝፈጠሮ ድኻማት ህዝባ ሃገራት ኣፍሪቃ ብማእከላይ ባሕሪ እናሰገረ ናብ ሃገራት ኤውሮጳ ብምእታው ግዳይ ምዝመዛ ይኸውን ምህላው ፕሬዚደንት ኢሳያስ ጠቒሱ። ከም ፈረንሳ ዝኣመሰላ ሃገራት ኣብ ሓያሎ ሃገራት ኣፍሪቃ ምዝመዛ ከካይዳ ምጽንሐን ዘመልከተ እቲ ፕሬዚደንት ምስ ሃገራት ምዕራብ ኣብ ዝግበር ዝምድና ልዑል ጥንቃቐታት ከም ዘድልዩ ኣስሚሩሉ። ንሱ ኣብቲ ምስታ ጋዜጣ ዘካየዶ ቃለ መጠይቕ ብተወሳኺ ብመንገዲ እዚ ኣብ ሪያድ ዝተኻየደ ዋዕላ ምስ ስዑዲ ዓረብ ተጀሚሩ ዘሎ ርክባት ብብዙሕ መለክዒታት ዝሓሸ ከም ዝኾን ኣንፊቱ። ንሱ ብተወሳኺ ዞባዊ ይኹን ኣህጉራዊ ርክባት ኣብ ዝካየደሉ ሃገራት ኣፍሪቃ ኣብ ፖለቲካ፣ ጸጥታ፣ ቁጠባ፣ ማሕበራውን ባህላውን መዳያት ውሻጠና ክነስተኻኽል ኣለና ኢሉ። ንኤርትራ ንልዕሊ 30 ዓመታት ብዘይ ዲሞክራሲያዊ ምርጫ፣ ቅዋም ስርዓትን ሕግን ዝመርሕ ዘሎ ፕሬዚደንት ኢሳያስ ኣፈወርቂ ከም ብልሽውና፣ ዘይብቑዕ ምሕደራን ናይ ግዳም ምትእትታው ዝኣመሰሉ ሓደጋታት ክትኮረሎም ከም ዘለዎን ኣዘኻኺሩ። እንተኾነ እቲ ፕሬዚደንት ንሓደ ካብ ኣውራ ንዜጋታት ተስፋ ምቑራጽን ናብ ስደት ክውሕዝን መነባብሮ ህዝቢ ከመሓይሽ ዝግብኦ ዘቤታዊ ይኹን ናይ ወጻኢ ወፍርታት ከም ዘይህሉ ዝገብር ዘሎ ኣይገለጸን። ፖሊስ ጀርመን ኣብ ልዕሊ ስደተኛታት ሓተቲ ዑቕባን ገበናት ይፍጽም። ፖሊስ ጀርመን ኣብ ልዕሊ ሓተቲ ዑቕባን ስደተኛታትን ብኣባላት ፖሊስ ዝፍጸም ጎነጽ ከምኡውን ኣብ መንበሪኦም ኮነ ኢልካ ዝፍጸም ዝበዝሐ ገበናዊ በደላት ከም ዘመዝገበ ገሊጹ። ኣብ ዓመተ 2022 ፖሊስ ጀርመን ኣብ ልዕሊ ስደተኛታትን ሓተቲ ዑቕባን ዝፈጸሞ 1371 ጉዳያት መጥቃዕቲ ከመዝግብ እንከሎ፣ ክሳብ ወርሒ መስከረም ናይ 2023 ጥራይ እቲ ቁጽሪ ናብ 1515 ደይቡ። ኣብ መጀመርታ ዓመተ 2023 ኣብ ልዕሊ መንበሪ ኣባይቲ ስደተኛታትን ሓተቲ ዑቕባን 30 ተግባራት ገበን ክፍጸም እንከሎ፣ ካብዚ ነቲ 23 ገበናት ዝፈጸሙ ፖሊስ ኣባላት የማናውያን ጉጅለታት ጀርመን ምዃኖም ይግለጽ። ኣባል ጸጋማዊ ሰልፊ ክላራ ቡንገር ንማዕከን ዜና ዲፒኤ ኣብ ዝሃበቶ መግለጺ፣ መዓልታዊ ኣብ ጀርመን ዝርከቡ ስደተኛታት ብፖሊስ መጥቃዕቲ ይበጽሖም፣ ይዋረዱን ይግፍዑን ኢላ። ቡንገር መንግስቲ ጀርመን ንስደተኛታት ሓተቲ ዑቕባን ዝያዳ ሓለዋ ክገብር ከምኡውን ኣብቲ ዝሓድርሉ መንበሪ ኣባይቲ ጸጥታ ከመሓየሽ ጸዊዓ። ኣሜሪካ ኣብ ኢትዮጵያ ዘቋረጸቶ ዕደላ ሰብኣዊ ሓገዝ ክትጅምር እያ። ኤጀንሲ ዓለም ለኻዊ ልምዓት ኣሜሪካ ዩኤስኣይዲ ኣብ ኢትዮጵያ ኣቋሪጽዎ ዝጸንሐ ዕደላ ሰብኣዊ ሓገዝ ኣብ ዝመጽእ ወርሒ ከም ዝጅምር ኣፍሊጡ። እቲ ትካል ኣብ ኢትዮጵያ ሓገዝ ንዘድልዮም ሰባት ኣብ ዝቐርብ ሰብኣዊ ሓገዝ ከቢድ ስርቅን ጉሕለትን ከም ዝተፈጸመ ድሕሪ ምርግጋጹ፣ ኣብታ ሃገር ንዝርከቡ ስደተኛታት ሓዊሱ ንተፈናቐልቲ ዝህቦ ዝነበረ ሰብኣዊ ሓገዝ ደው ከም ዘበለ ምግላጹ ዝዝከር እዩ። ወሃቢት ቃል ዩኤስኣይዲ ጆሲካ ጆሲኪን ትማሊ ኣብ ዝሃበቶ መግለጺ፣ መንግስቲ ኢትዮጵያ ናይ ኣሰራርሓ ለውጢ ክገብር ዝተሳለጡ ዲፕሎማስያዊ ርክባትን ድርድራትን ፍረ ከም ዘፍረዩ ሓቢራ። ኣብ ዝሓለፉ ብዙሕ ኣዋርሕ መንግስቲ ኣሜሪካ ኣብ መንግስቲ ኢትዮጵያን ኣብ ሰብኣዊ ሓገዝ ዝነጥፉ መሓዙትን ሰፋሕትን ኣገደስትን ምትዕርራያት መሓውራት ሰብኣዊ ሓገዝ ክፈጥሩ ዝኽእሉ ወሰንቲ ዲፕሎማስያዊ ዘተታትን ድርድራትን ኣካይዱ እዩ። እቶም ምትዕርራያት ሰብኣዊ ሓገዝ ናብቶም ዘድልዮም ምብጽሑ ንምርግጋጽ ዘኽእል እኹል ከይዲ ቁጽጽርን ምምራጽ ተሓገዝትን ክህሉ ከም ዝሕግዝ ዝገለጸት እታ ወሃቢት ቃል፣ ከም ውጽኢቱ ድማ ዩኤስኣይዲ ካብ ዝቕጽል ወርሒ ጀሚሩ ኣብ መላእ ኢትዮጵያ ሓገዝ መግቢ ክጅምር እዩ ኢላ። ዓለም ለኻዊ ልምዓት ኣሜሪካ ዩኤስኤኣይዲ እቲ ንኢትዮጵያ ዝህቦ ዝነበረ ሓገዝ መግቢ ካብ ኣፍ ተጠቀምቲ እናተመንጠለ ንኻልእ ዕላማ ስለ ዝውዕል ከቋርጽ ከም ዝወሰነ ምግላጹ ይዝከር። ኣብቲ እዋን ንህዝቢ ኢትዮጵያ ክቐርብ ዝነበሮ ናይ ምግቢ ሓገዝ ካብቲ ዝተሓሰበ ዕላማ ወጻኢ ብብዝሒ ብዝተዋደደን መንገዲ ናብ ካልእ ዕላማ ብምውዓል ብዝብል ናብ ውሳነ ከም ዝበጽሐ እቲ ትካል ረድኤት ገሊጹ ነይሩ። እቲ ውሳነ ምስ መንግስቲ ኢትዮጵያ ብምዝራብ ዝተወስደ ምዃኑ ምግላጹ እውን ዝዝከር እዩ። ፕሮግራም ምግቢ ዓለም ውድብ ሕቡራት ሃገራት ብወገኑ ብ2 ሰነ 2015 ብግእዝ ኣብ ኢትዮጵያ ኣዝዩ ብዙሕ ረድኤት ንኻልእ ዕላማ ብምውዓሉ ነቲ ሃገር ዝሃቦ ዝነበረ ሓገዝ ምግቢ ከም ዘቋረጸ ወግዓዊ ገይሩ እዩ። እቶም ውሳነታት ኣብቲ ብሰንኪ ድርቅን ኩነትን ኣስታት 20 ሚልዮን ህዝባ ተጸበይቲ ሰብኣዊ ሓገዝ ዝኾኑ ሃገር ድንጋጸ ፈጢሩ ነይሩ። መንግስቲ ኢትዮጵያ ነቲ ዩኤስኣይዲ ግብራዊ ዝገበሮ ውሳነ ምቁራጽ ሰብኣዊ ሓገዝ ፖለቲካዊ እዩ ክብል ተቓውሞ ኣስሚዑ እዩ። ወሃቢት ቃል ዩኤስኣይዲ ጄሲካ ጄኒንግስ እቲ ኣብ ዝመጽእ ወርሒ ዝጅምር ዕደላ ሰብኣዊ ሓገዝ ናይ ሓደ ዓመት ናይ ፈተነ እዋን ከም ዝኾነ ብምሕባር፣ እቶም በቲ ትካል፣ መንግስቲ ኢትዮጵያን ትካላት ረድኤትን ዝተገብሩ ምትዕርራያት ውጽኢታቶምን ብቐጻሊ ክግምግም እዩ ኢላ። እቲ ምትዕርራይ ብቐንዱ ክትትልን ቁጽጽርን መደባት ክትትል ፍሰት ቀረባት ምምሕያሽ ከይዲ ብመሓዙት ዩኤስኣይዲ ዝካየድ ምዝገባ ተጠቀምትን ዘጠናኽር ከም ዝኾነ እቲ መግለጺ ይሕብር። መንግስቲ ኢትዮጵያ ምስ መሓዙት ትካላት ሰብኣዊ ሓገዝ ኣብ ዘለዎ ስራሕቲ ናይ ኣሰራርሓ ለውጢ ክገብርን ንተቖጻጸርቲ ዘይተገደበ ተበጻሕነት ክፈቅድን ከም ዝተሰማምዐ እውን እታ ወሃቢት ቃል ገሊጻ። ኣብታ ብሰንኪ እቲ ንክልተ ዓመታት ዝተኻየደ ኲናት ኣስታት 90 ሚእታዊት ነበርታ ተጸበይቲ ሰብኣዊ ሓገዝ ከም ዝኾኑ ዝግለጽ ትግራይ፣ ምቁራጽ ረድኤት ዝገደደ ቅልውላው ፈጢሩ ጸኒሑ እዩ። ኣብታ ብሰንኪ እቲ ንክልተ ዓመታት ዝተኻየደ ኲናት ኣስታት 90 ሚእታዊትን ነበርታ ተጸበይቲ ሰብኣዊ ሓገዝ ከም ዝኾኑ ዝግለጽ ትግራይ፣ ምቁራጽ ረድኤት ዝገደደ ቅልውላው ፈጢሩ ጸኒሑ እዩ። ኣሜሪካ ንኢትዮጵያ ሓገዝ መግቢ ካብ ዝህባ ሃገራት ብቐዳምነት እትስራዕ እያ። ወሃቢት ቃል ዩኤስኣይዲ ጄሲካ ጄኒንግስ፣ እቲ ዝተገብረ ምትዕርራይ ኣብታ ብዙሕ ተጸባይ ሓገዝ ዘለዋ ኢትዮጵያ ረድኤት መግቢ ናብቶም ዝደልይዎ ክበጽሕ ከም ዝኽእል ገሊጻ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።